ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ኤርትራውያን ኣብ እስራኤል ብኻራ ተባኢሶምን ሞትን መቑሰልትን ኣጋጢሙ። ቱፓክ ሻኪር መን እዩ? ብሓቂ ኸ ሞይቱ ድዩ? ብሰንኪ ኣብ ኣሜሪካ ኣብ መወዳእታ ደቂቕ ዝተበጽሐ ስምምዕ መንግስቲ ካብ ምዕጻው ተገላጊሉ። ባይቶ ወከልቲ ህዝቢ ኣሜሪካን ሰኔትን ኣብ መወዳእታ ደቂቕ ኣብ ስምምዕ ብምብጻሕ ግዝያዊ ባጀት ንምጽዳቕ ካብ ምዕጻው መንግስቲ ክደሓን ክኢሉ ዝብሉ ዜናታትን ካልኦትን ሒዝና መጺናኩም ኣለና። ሰናይ ምክትታል። ኤርትራውያን ኣብ እስራኤል ብኻራ ተባኢሶም ሞትን መቑሰልትን ኣጋጢሙ። ኣብ እስራኤል ኤርትራውያን ኣብ ዝሓለፈ ዓርብን ቀዳምን ካራ ዝተሓወሶ ደማዊ ባእሲ ከም ዘካየዱ ፖሊስ ተል ኣቪቭ ኣፍሊጡ። ኣብ መጀመርታ ዝሓለፈ ወርሒ ድሕሪ ዝተኻየደ ፖሊስ ዝኣተዎ ከቢድ ባእስን ዕግርግርን ወጥሪ ሰፊኑ ከም ዝጸንሐ ዝዝከር እዩ። በዚ መሰረት ዓርቢ ምሸት ኣብ ከተማ ተል ኣቪቭ ሃቲክቫ ኣብ ዝተባህለ ከባቢ ኣብ መንጎ ኤርትራውያን ስደተኛታት ብዝተፈጥረ ካራ ዝተሓወሶ ባእሲ ሓደ ክቕተል እንከሎ ሓያሎ ቆሲሎም ከም ዘለዉ ማዕከናት ዜና እታ ሃገር ንምንጭታት ፖሊስ ጠቒሰን የቃልሓ ኣለዋ። ኣብ መጀመርታ ናይዚ ሰሙን ካልእ ኤርትራዊ ሓታቲ ዑቕባ ኣብ ተመሳሳሊ ኩነታት ብኻራ ከም ዝተቐትለ እውን ይዝከር። ቀዳም ለይቲ ከባቢ ሰዓት 2 ናይ ምሸት ነታንያ ኣብ ዝተባህለ ከባቢ ኣብ ዝተኻየደ ደማዊ ግጭት ሸውዓተ ኤርትራውያን ከም ዝቖሰሉን ኣባላት ፖሊስ ነቲ ኩነታት ንምብታን ናብ ሰማይ ጥይት ከም ዝተኮሱ ፖሊስ ገሊጾም። ኣብ ናታንያ ኣብ ጎኒ ሄርዝል ዝተወስደ ተንቀሳቓሲ ኣሳእል ከም ዘመልክቶ መንበር ክድርበ እንከሎን ፖሊስ ድማ ነቲ ባእሲ ንምብታን ናብ ሰማይ ገጾም ክትኩሱ እንከለዉ የርኢ። መሰረት ሓበሬታ ትካላት ሕክምና ተል ኣቪቭ ሓደ ኣብ ኣዝዩ ኣሰካፊ ኩነታት ዝርከብ ኮይኑ ድሒሩ ግን ሞይቱ ተባሂሉ ይስማዕ ከም ዘሎን ካልኦት ክልተ ድማ ብኸቢድ ቆሲሎም ኣለዉ። ኣብቲ ዓርቢ ምሸት ጀሚሩ መሊሱ ናብ ቀዳም ኣብ ዘውግሐ ለይቲ ዝቐጸለ ባእሲ ኣመልኪቱ ፖሊስ ዝሃቦ መግለጺ ነቲ ኩነታት የጻርዮ ከም ዘሎን ኣብቲ ባእሲ ተሳቲፎም ዝበሎም 15 ስደተኛታት ከም ዝኣሰረን ይሕብር። እቶም ተሃሪሞም ዘለዉ 10 ኤርትራውያን ምዃኖም ከኣ ወሲኹ ኣረጋጊጹ። ኣብቲ ኣቐዲሙ ዝተገብረ ባእሲ ብኻራ ዝተወግአ ወዲ 20 ዓመትን ካብቲ ቀዳማይ ባእሲ ኣምሊጡ ኣብቲ ካልኣይ ናይ ናታንያ ባእሲ ብኸቢድ ዝተወግአ ወዲ 40 ዓመትን ማህረምቶም ከቢድ ምዃኑ ኣብ ሆስፒታል ጽዑቕ ክንክን ይግበረሎም ከም ዘሎን ሓበሬታ ፖሊስ ኣቐዲሙ ዝወጸ ኮይኑ ንህልው ኩነታት ዝምልከት ግን ዛጊት ብወግዒ ዝተባህለ የለን። ብተወሳኺ ካልኦት ሰለስተ ኣብ ደሓን ክበሃል ዝከኣል ማእከላይ ኩነታት ክህልዉ እንከለዉ እቶም ዝተረፉ ድማ ቀሊል ማህረምቲ ከም ዝበጽሖም ተገሊጹ ኣሎ። ፖሊስ እስራኤል ንጠንቂ እቲ ባእሲ ይምርምሮ ከም ዘሎን ካብ ምግላጽ ብተወሳኺ ዝርዝር ሓበሬታ ኣይሃበን። ደቡብ ተል ኣቪቭ ብብዝሒ ኣፍሪቃውያን ስደተኛታት ዝነብርዎ ከባቢ ኮይኑ ኣብ መጀመርታ መስከረም ፖሊስ ዝተጸንበርዎ ልዕሊ 150 ሰባት ዘቑሰለን ብዓሰርተታት ዝቑጸሩ ኣብ ቀይዲ ዘእተወን ሓያል ግጭት ኣብ መንጎ ኤርትራውያን ኣኣንጊዱ ምንባሩ ይዝከር። ኣብ ተመሳሳሊ ግዜ ግን ከኣ ኣብ ካልእ ፍጻሜ ሓደ ወዲ 30ታት ዕድመ ዝተገመተ ሱዳናዊ ስደተኛ ብጥይት ተቐቲሉ ከም ዝሞተ እውን ፖሊስ ሰኒዱ ኣሎ። መበገሲ ናይቲ ንሞት ሱዳናዊ ዝመርሐ ፍጻሜ ምስ መሸጣ ሓሽሽ ዝተኣሳሰር ከም ዝኸውን ፖሊስ ኣሚቱ። ቱፓክ ሻኩር ናይ ብሓቂ ሞይቱ ድዩ? ራፐር ቱፓክ ሻኩር ተቐቲሉ ካብ ዝበሃል ዳርጋ ሰለስተ ዓሰርተታት ዓመታት ኣቑጺሩ ኣሎ። ብ13 መስከረም 1996 ኣብ ላስ ቬጋስ ኣርባዕተ ግዜ ብጥይት ተወቒዑ ኣብ መበል 25 ዕድሚኡ ዓሪፉ። እዚ ስሙይ ስነ ጥበባዊ ሂፕ ሆፕ ንዓመታት ኣድነቕቲ ሙዚቃኡ ክዛረብሉ ጸኒሖም እዮም። እቲ ራፐር ብዛዕባ ዘጋጠሞ ነገር ዝምልከት ምስጢር እውን ከዘራርብ ጸኒሑ ኣሎ። ቱፓክ መን እዩ? ቱፓክ ሻኩር ኣብ ምብራቕ ሃርለም ከተማ ኒውዮርክ እዩ ተወሊዱ። ናይ መጀመርታ ኣልቡሙ ቱፓክሊፕስ ናው ኣብ 1991 ፈንዩ። ናይ መድረኽ ስሙ ቱፓክ ተባሂሉ ዝተቐየረ ቱፓክ፣ ካሊፎርኒያ ላቭ፣ ኦል ኣይስ ኦን ሚ፣ ቼንጅስ ኣይ ኤንት ማድ ኣት ዝኣመሰሉ ብዙሓት ህቡባት ስራሓት ይፍለጥ። ሙዚቅኡ መብዛሕትኡ ግዜ ከም ዘይማዕርነት ኣብ ዝኣመሰሉ ኣብ ዙርያ ማሕበራዊ ጉዳያት ዘተኮሩ እዮም። ኣብ ሙዚቃ ዓለም ዝገበሮ ኣበርክቶ ግን ድሕሪ ሞቱ እውን ዝቐጸለ እዩ። ኣብ 2004 ጌቶ ጎስፕል እትብል ድሕሪ ሞቱ ዝወጸት ንጽል ደርፊ ኣብ ቻርት ንጽል ደርፍታት ዓባይ ብሪጣንያ ቁጽሪ ሓደ ኮይና ነይራ። ቱፓክ ኣብ መላእ ዓለም ልዕሊ 75 ሚልዮን ኣልበማት ተሸይጥሉ። ኣብ 2017 ድማ ኣብ ሮክ ኤንድ ሮል ሆል ኦፍ ፌም ሰፊሩ። ኣብ መጀመርታ ናይዚ ዓመት ድማ ኮኸቡ ኣብ ሆሊውድ ዎክ ኦፍ ፌም ተነቢሩሉ። ከምዚ ዓይነት ክብሪ ዝረኸቡ ስነ ጥበባውያን ራፕ ንቱፓክ ሓዊሱ 12 ጥራይ እዮም። ቱፓክ ግን ናይ ብሓቂ ድዩ ሞይቱ? ንዝሓለፉ ዓሰርተታት ዓመታት ብዙሓት ሰባት ዘልዓልዎ ሕቶ እዩ። ኣብ ዝሓለፉ 27 ዓመታት ቱፓክ ብሓቂ እንታይ ከም ዘጋጠሞ ዝምልከቱ ማእለያ ዘይብሎም ወረታት ተሰሚዖም እዮም። ገለ ካብዚኦም ሓደ ከም ዝሞተ ኣምሲሉ ኣብ ካልእ ሃገር ተሓቢኡ ይነብር ኣሎ ዝብል እዩ። ቱፓክ ኣብ ደርፍታቱ ፍንጪ ከም ዝሃበ ከይተረፈ ዝዛረቡ ገለ ካብ ኣድነቕቲ ኣለዉ። ንኣብነት ኣብ ላይፍ ጎዝ ኦን ትብል ደርፉ ብዛዕባ ናይ ገዛእ ርእሱ ቀብሪ ራፕ ይገብር። ኣብታ ኦል ኣይስ ኦን ሚ ዝተሰመየት ኣልቡሙ እትርከብ ኣይ ኤንት ማድ ኣት ቻ ዝተባህለት ደርፉ ምስ ተቐትለ ድሕሪ ክልተ መዓልቲ እያ ተዘርጊሓ። ኣብ ቪድዮ እዛ ደርፊ ምስ ዓርኩ ድሕሪ ምብኣሱ ክቕተል ይረአ። ገሊኦም ኣድነቕቲ እዚ ምስቲ ብሓቂ ዘጋጠመ ፍጻሜ ዝመሳሰል እዩ ይብሉ። ንዓመታት ሰባት ኣብ ዝተፈላለየ ቦታታት ከም ዝረኣይዎ ተዛሪቦም እዮም። ኣብ 2012 ድማ ካርዳሽያን ከይተረፈት ዝረኣየቶ መሲልዋ። ኣብ ሙዚቃ ዘለዎ ጽልዋ ጥራይ ዘይኮነ ኣብታ ዝተቐትለላ ምሸት እንታይ እንታይ ከም ዘጋጠመ ዝምርምሩ ፊልምታትን ሰነዳዊ ፊልምታትን እውን ተራእዮም እዮም። ኣብ 2017 ሱጄ ናይት እቲ ኣብታ ዝሞተላ ምሸት ምስ ቱፓክ ዝነበረ ኣብ ሓደ ሰነዳዊ ፊልም እቲ ራፐር ብህይወት ክህሉ ከም ዝኽእል ገሊጹ። ቱፓክ ምስ ሞተ ብሓቂ እንተሞይቱ ይብል ሱጄ ናይት፣ ካብ ቤት ማእሰርቲ ቃለ መሕተት እናተገብረሉ እንተዝህሉ ነይሩ ኸ? ኣብ ዙርያ ሞቱ ዘሎ ስነ ሓሳባት ከምኡ እውን ምስጢር ክሳዕ ሕጂ ኣዘራራቢ ካብ ዝኾኑሉ ምኽንያት ሓደ እዩ። ንብዙሓት ግን ብኣግኡ እንተዘይመውት ነይሩ ኣብ ሞያኡ እንታይ ክፈጥር ይኽእል ነይሩ ዝብል ሕቶ የስዕብ። ሓደ እዋን ኣዝዩ ሓጺር ዕድመ እዩ ዘለኒ፣ ብዙሕ ስራሕ ክሰርሕ ኣለኒ ከም ዝበለ ይንገር። ሙዚቃኡን ስብእነቱን ብሰፊሑ ሓደ ካብቶም ኣብ ኩሉ ግዜ ዝነበሩ ጸለውትን ዕዉታትን ራፐራት ክኸውን ኣኽኢልዎ እዩ። ቱፓክ ኣብ ሂፕ ሆፕ ብፍላይ ድማ ኣብ መድረኽ ራፕ ዌስት ኮስት ኣዝዩ ጽልዋ ኣሕዲሩ። ራፐር 50 ሰንት ኣብ 1990ታት ዝሓበረ ኩሉ ራፐር ካብ ቱፓክ ገለ ተማሂሩ እዩ ይብል። ብርግጽ ናይ ገዛእ ርእሱ ቅዲ ኣማዕቢሉ ንዝኾነ ቅድሚኡ ዝነበረ ሰብ ኣይመስልን። ኬንድሪክ ላማር እውን ሞያኡ ብቱፓክ ዝተደፋፍአ ምዃኑ ይዛረብ። ጸሓፊ ታሪኽ ሂፕ ሆፕ ኬቪን ፓወል ድማ ኣብ ውሽጢ 50 ዓመታት ሂፕ ሆፕ ካብ ዝረኸብናዮም ኣገዳሲ ኮኾብ ሂፕ ሆፕ እዩ ይብል። ብሰንኪ ኣብ ኣሜሪካ ኣብ መወዳእታ ደቂቕ ዝተበጽሐ ስምምዕ መንግስቲ ካብ ምዕጻው ተገላጊሉ። ባይቶ ወከልቲ ህዝቢ ኣሜሪካን ሰኔትን ኣብ መወዳእታ ደቂቕ ኣብ ስምምዕ ብምብጻሕ ግዜያዊ ባጀት ንምጽዳቕ መንግስቲ ካብ ምዕጻው ኣድሒንዎ። እቲ ናይ ሓጺር ግዜ ባጀት ክሳብ መፋርቕ ወርሒ ሕዳር ንሰራሕቲ መንግስቲ ፈደራል ዝድግፍ እዩ ተባሂሉ። እዚ ንዩክሬን ዝግበር ዝኾነ ሓድሽ ሓገዝ ዘየጠቓለለ ባጀት ግን ብ88 ድምጺ ን9 ድምጺ ሰኔት ኣሕሊፉ። ኣብ ባይቶ ወከልቲ ህዝቢ ዝበዝሐ ድምጺ ዘለዎም ሪፓብሊካን ነቲ ግዜያዊ ባጀት ምጽዳቕ ድሕሪ ምቅዋሞም ኣፈኛ ባይቶ ኬቪን ማካርቲ ናይ 45 መዓልታት ባጀት ሓሳብ ኣቕሪቦም። ትማሊ ሰንበት ድሕሪ ቀትሪ ኣብ ዝተራእየ ድራማዊ ምግልባጥ ግን ነቲ እማመ ዝተቓወሙ ሪፓብሊካን ነቲ ናይ ሓጺር ግዜ ባጀት ደጊፎም። እዚ ድማ ኣብያተ ጽሕፈት መንግስቲ ን45 መዓልታት ክፉታት ክገብራ ገይሩ። እቲ ባጀት ካብ ሪፓብሊካን ንላዕሊ ካብ ዲሞክራትስ ዝያዳ ደገፍ ረኺቡ። ፕሬዚደንት ኣሜሪካ ጆ ባይደን ትማሊ ፍርቂ ለይቲ ቅድሚ ሒደት ደቓይቕ ነቲ ናይ መወዳእታ ግዜ ኣጽዲቑን ፈሪሙን እዩ። እቲ ስምምዕ እንተዘይተፈሪሙ ስራሕ መንግስቲ ምተዓጽወ ነይሩ። ማለት ዓሰርተታት ኣሽሓት ሰራሕተኛታት መንግስቲ ፈደራል ደሞዞም ምተቖርጸ፣ ከምኡውን ዝተፈላለዩ መንግስታዊ ኣገልግሎታት ክቋረጹ፣ ክድረት ወይ ሰራሕተኛታት ክህልውዎን ርኡይ ምድንጓያት ከጋጥሞምን እዩ። እቲ ስምምዕ ትማሊ ምሸት ፍርቂ ለይቲ ስለ ዝጸደቐ ካብ ምዝንባዕ ኣገልግሎት መንግስቲ ድሒኑ። ድሕሪ ምጽዳቕ እቲ ስምምዕ መራሒ ሰኔት ዲሞክራት ቻክ ሹመር ሕጂ ኣሜሪካውያን ትንፋስ ከስተንፍሱ ይኽእሉ ኢሉ። እቲ ዝኸፍአ ዝበዝሕ ጎዳኢ ምጉዳል ባጀት ገለ ሪፓብሊካን ክደፍእዎ ዝጸንሑ ጠፊኡ እዩ። እዚ ምዕጻው መንግስቲ ኣሜሪካ ክልቲኦም ባይቶታት ኮንግረስ እቲ ሓድሽ ባጀት ዓመት ቅድሚ 1 ጥቅምቲ ምጅማሩ ወጻኢታት ፈደራል ብ30 ሚእታዊት ክጎድል ኣብ ዘይሰማምዕሉ እዋን እዩ ተፈጺሙ። ሪፓብሊካን ኣብ ባይቶ ዝበዝሐ ድምጺ ሒዞም፣ ዲሞክራት ድማ ንሰኔት ይቆጻጸርዎ። ዝኾነ ምወላ ድማ ክልተ ውድባዊ ስምምዕ ከድልዮ እዩ። ኣብ ዝሓለፈ ሰሙናት ነቲ ናይ ፌደራል ወጻኢታት እማመ ኣብ ባይቶ ንምጽዳቕ ዝተገብረ ተደጋጋሚ ጻዕሪ ካብ ዓቃባውያን ሪፓብሊካን ሓያል ተቓውሞ ኣጋጢምዎ ኣሎ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።